መደብ መደብ ቤተሰብ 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 ዘዘልኹም ሰላምን ረህዋን ክኾነልኩም ንምንየልኩም ዝኸበርኩምን ዝኸበርክንን ሰማዕቲ መደብ ቤተሰብ ትከታተልዎ ዘለኹም ምስነ ጥበባዊ ካፕቴን ብርሃነ ዘካርያስ ዝገበርናዮ ንጉዕዞ ማሕበራዊ ህይወቱን ሞይኡን ዝምልከት ቃል ምሕትት እዩ። ክሳብ ሕጂ ድማ ሰለስተ ክፋላት ኣቕሪብናልኩም ኣለና። ኣብዝ ሓለፈ መበል ሳልሳይ ክፋል ካፕቴን ብርሃነ ዘካርያስ ሰለስተ ሕቶታት ይመሊሱ። ንሳተን ድማ ኣብዚ ግዜ እዚ ብሰንኪ ዓውሎማ ወይ ዘመን ኣምፅኦ ባህላዊ ፅልዋ ኣብ መንጎ ወለድን ደቆምን ዘጋጥም ዘሎ ዘይምርድዳእ ብኸመይ ክንፈትሖ ንኽእል፣ ተራ በዓልቲ ቤቱ ኣብ ምሕያል ሞያታቱ እንታይ ከም ዝመስል፣ ሓደ ስነ ጥበባዊ መምህር ሕብረተሰቡ እኳ እንተኾነ ኣብ ግብሪ ግና ዝበዝሑ ከምኡ ኮይኖም ኣይንሪኦምን ዘለና። ስለዚ ሞያ ስነ ጥበብ ምስ ናብራን ሓዳርን ሒዝካየ ክትጓዓዝ ማዕርኽ ንደይ በዳህዩ ዝብላየን ነይረን። ንዕን ኣመልኪቱ ካብ ተመክርኡ ተበጊሱን ኣብነታዊ ምኽሩን ሓሳቡን ኣካፍልና ነይሩ። ንሎሚ ራብዓይን ናይ መወዳእታን ክፋሉ ነስዕበልኩም ሰናይ ምክትታል። ካብ ተዓዘብቲ እንታይ ግብረ መልሲ ትረክብ? ባእድ ብጣዕሚ ፅቡቅ ዝኾነ ፖዚቲቭ ዝኾነ ስታይ ትረክብ ካብ ቀደም ኣትሒዙ ማለት እዩ። ሕጂ እንታይ ደስ ዝብለካ መንገዲ ዝረክበካ ሰብ በዚ ድራማታት ሕጂ ንኣብነት ገሊ ኣንስቲ ኣለዋ ብተስፎም ዝፅዋዓኒ ኣብ መንገዲ ረኪበናኒ ኸ 15 ዓመት ገይሩ ዋላ ሕጂ ረኪበናኒ ተስፎም ድብላኒ። ሕጂ እንታይ ማለት እየ እቲ ናይ ሽዑ መልእኽትስ ኣብ ኦምርእንሲ ስምብራት ገዲፍ እዮ ሂዱ ማለት እዩ ኣይሓስስን እዩ ማለት እዩ። ስለዚ ከም ገፀ ባህር ዝፈትዋ ሃያን ማለት እዩ። ስለዚ ኩሉ ሰብ ድሕሪ እቲ ድራማ እንዳረአየ ነቲ ገፀ ባህር እንዳረአየ ድሕ ምልሰልካ ተኮይኑ ብጣዕሚ ምስታይ ኣለዎ። ዋላ ካብ ደገ ድመፁ ኣብ ደገ ድመፁ ሕጂ ረኽቡ ንከሎ ብጣዕሚ ኢና ንፈትወካ ገሊኦም ፊልምታትካ ኣብቲ ገዛና ደርዲርና ኢና ዘለና ብሉካ ገሊኦም ፈርመልና ብሉካ ሕጂ ብዙሕ ነገር ግብረ መልሲ ማለት እዩ። ሕጂ እሱ ከዓ ትደስርሓካ ምሻለ ብምራል ንክሰርሕ ደብለካ ዝያዳ ንሱ እዩ። ስለዚ ብጣዕሚ ብሕብረተሰብ ደሎ ግብረ መልሲ ብጣዕሚ ፖዚቲቭ እዩ። ብጣዕሚ ፈስታይ ትገብሮ ተባብዖም ሞራል ትሞራል ትኸይ ደስራሕኒ ዝብል ኣነ ብሳብ ሕጂ ብርግፅ ብወገነ እውን እዚ ዝብሎ ደሎ ሰማምዓል እየ ብጣዕሚ እየ ዝፈትወካ ወላ ካታቶሎ እየ እቲ ገፀ ባህሪ ዝወሃበካ ብጣዕሚ መሃርን ነቲ ሕብረተሰብ ኣማእዛንን ስለ ዝኾነ ብጣዕሚ ቅፅልን ክትሓዝን ዘለዎ እዩ። ንማልባት ምስኣ ተኣሳሲራ እቲ ከይታሕቶ ብማዕዶ ንዝርእካ ሰብ ዘይድፈር ገፅ ዘለካ ኢኻ ትመስል ከምኡ ናይ ብሓቂ ድዩ እስኪ ፅቡቅ ኣለካ። ሕጂ ብዙሕ ሰብ ከም ብለኒ ዋላ ነዊሕ ስታይ ዝገበሩ ሰባት ገለ ረክምሽ ሕጂ ምስተላለካዮም ይነግሩካ ንሕና ስና ከምዚ ኢልካ ትዕቢተኛ በቲ ሞያኻ ትኮርዕ ገለ ኢድመስለና ነይሩ ገለ ይብሉኒ ኣብነ ሕጂ ኣነ ኣይርዳእንን እዮ ማንገልመካ ብባህረይ ግንታይ ኣነ እንታይ ልምድለኒ ከምዚ ንበይነኻ ምኻድ ዋላ እንዳሻ እውን ብዙሕ ሰብ ድፈልጠኒኹም እዩ ንበይኒ ኦ ኸፍ ድብል ሕጂ ንሱ ብምንታይ ኣምፅዮ ምዝ ናይ ስርሐይ ዝተኣሳሰረ ስነ ጥበብ ገለመታት ገለ ክሰርሕ ከለኹ እቲ ስክሪፕት ኣይገድፎን እየ ምሳይ ስለዝኸይድ ኩሉ ግዜ ክፅንዕ ከሉ ዋላ ኮፍ ኢለ ነታ ስክሪፕት ኣጥኒዕ ክርኢ ገለመታት ከምኡ ግዜ ክረክብ ኢለ ዝገብሮ ሕጂ ብከምዚ ሰብ ከምዚ ደይትልከፍ ገለገለ ገይሩ ይቆፅረካ ማለት እዩ። ሕጂ ካብኡ ድብገስ ኮይኑ ስማዓኒ ኣነ እምበር ኣነ ካል ዋላ ሓንቲ ማለምሻ ኣለካ ተፀዊ ገለ ክኸይድ ደሊ እውን ኣይኮንኩን ዋላ ንባዕሉ እቲ ሞያ እውን ፖሊሲ ምስ ከሉ ሕውስ ምስ ከሉ ብፍቕርን ብስኒትን ትኸይድ ሰብ ሶሻል ክትከውን እዩ ዘተባባዕካ ኣ ዋላ እቲ ሞያ ማለት እዩ ኣብ ሞያ ዋላ እንተመፂና ግን እቲ ሰብ ምስ ፈለጠካ ግን ምስ ፈልጡኒ ብዙሕ እዮም ድዛረቡ ከምዚ እንዲካ ትመስለና ነርካ ባ ከምዚ ዳ መስለና ነይሩ ገለ ብሉ ሕጂ እቲ ትርኢት ሰብ ባዕሉ ድቆርፆ እዩ ማለት እዩ ሰብ ድቆርፆ እምበር ከምኡ ዓይነት ባህሪ ብለይን ከምኡ ኸውን እውን ሓሲብ የፈልጥኒ። ስለዚ ስነጥበኛ ትኾንካስ ምስ ኩሉ ሕውስ ዋላ ፖሊስ ትኾንካ ምስ ኩሉ ሕውስ ኩሉ እቲ ሞያኻስ ምስ ሰብ ንክትሓወስ ኣለካ ድሕሪ ዕውት ክትኮን ኮንካ እምበር ከምዚ ተፀዊካ ርሒቕካ ንበይንካ ኮንካ ትነብር እውን ኣይትኽእልኒ ክዕወት እውን ኣይትኽእልኒ ኣብቲ ሞያኻ።
ራይ እዛ መደብ ቤተሰብ ካባና ናባና ማለት ካብ ኤርትራውያን ኤርትራውያን ዘዓለመት ኮይና አሞ ያናን ስራህናን በኸመይ ሙቅ ሓዳርን ናብራን ክንመርሕ እትሕግዘና መደብ ያሞ ነዚ ኣስኪ እንታይ መተባባዕካያ እንታይ ምበልካያ ናይ ብሓቂ ፅብቕት እያ ከም ኣስተምህሮ ማለት እዩ ኣብ ኣስተምህሮ በሪ ኣገዳሲ እዩ ስለምንታይ ኣገዳሲ ዝኾነሉ ምስለካ ስድራ ቤት እታ ዝነእሰ ጣህሮ ናይ ሕብረተሰብ እያ ብዛዕባ ሕብረተሰብ ክንዛረብ ከለና ብዛዕባ ስድራ ቤት ኢና ንዛረብ ዘለና ስድራ ቤትን ተኣኪበን ኮም እተን ኮማት ከዓ ተኣኪበን ሓደ ሕብረተሰብ ደቑማ ማለት እዩ ስለዚ ብንፅል ክንዛረብ ከለና ብዛዕባ ሕብረተሰብና ብዛዕባ ምዕባልና ብዛዕባ ኩሉ እቲ ዝፅቡቕን ሕማቕን ናይቲ ሕብረተሰብ ክንዛረብ ከለና ብዛዕባ ስድራ ንዛረብ ኣለና ማለት እዩ እታ ስድራ እንተዘይጥዕያ እታ ሃገር እውን ክትዕ ትኽእልና ድሕሪ ኣብ ሓንቲ ስድራ እሩማ ዘይኮኑ ስድራ ቤታት ኣለው ኣብ ሓንቲ ስድራ ድሕሪ ብዙሕ ስነ ምግባር ዝጎደሎም ቆልዑ ድሕሪ ኣብ ነፍሶ ከፍ ስድራ ቤት ዝፈርዩ ኮይኖም ብሃገር ክንደይ ይፈርዩ ድሕሪ ኢልና ተሓሲብና ሕብረተሰብ ምሉ ማለት እዩ ድሕሪ ኣብታ ስድራ ቤት ዘለዉ እሩማት ጡዕያት ማሕበራዊ ክብርታት ናይቲ ሕብረተሰብ መንፈሳዊ ክብርታት ናይቲ ሕብረተሰብ ዓቂቦም ዝኸዱ ንነፍሶም ኮይኖም ንስድራ ቤቶም ንስድራ ቤቶም ኮይኖም ንሃገሮም ዝኾኑ ኮይኖም ስድራ ቤት እታብ ኣገዳሲት ዝኾነት ኣህድያ ማለት እዩ ንስድራ ቤት እንተደይ ኮስኪስናያ ንስድራ ቤት እንተ ዝግባእ ነገር እንተደይ ጌርና ኣላ ብዛዕባ ሃገርና ምዝራብ ሞንታይ ትርጉም ኣሎ ትርጉም የብሉ ማለት እዩ ስለዚ ኣገዳሲት እያ ኣብ ኩሉ መዳያት ተፈላለየ ትሕዝቶታት እንዳቐረብካ ሕብረተሰብ ወይ ከዓ እታ ስድራ ክትመሃረሉ ትኽእል ዓምድታት እንዳዳለኻ ኣብ ዓባይ ትኾነሉ ዝጥራይ ዘይኮነ ይውን ዋላ ኣክንዲ ብኣውድዮ ጥራይ ከማ እንትኸውን ኣውድዮ ቪዥዋል ትኾነሉ መንገዲ ፈጢርካ ውን ሰፍሓሉ ትኽእል ካብውን ነፍሳ ዝኽኢላ ብዛዕባ ስድራ ጥራይ ትዛረብ ሓንቲ ናይ ቴሌቭዥን ቻነል ክትህሉ እውን ኣነ ደስ ምበለኒ ማለት እዩ ብጣዕሚ ኢና ነመስግን ዓብዪ ምትብባዕ እዩ ካብቴን ብርሃነ ዘካርያስ ንዓኻ ከም ኣብነታዊት ኤርትራዊ ስድራ ወኪላ ኣብዚ ቓለ መሕትት ከተሳትፈካን ፈላሚ ዓሚል ናይታ መደብ ክትገብረካን ዝኽኣለት እውን ካብዚ ተበጊሰ እሞ ብጣዕሚ ኢና ነመስግን ኣብ መወዳእታ እስኪ ዕዉት ሕብረተሰብ ዕዉት ቤተሰብኣዊ ህይወት መታን ክንመርሕ ኣብ መወዳእታ ተመሓላልፎ መልእኽቲ እንታይ ኣለካ ማለት ሓንቲ ኣብ ናብራናስ ዕዉት ህይወት መታን ክንመርሕ ሲ ኣብ መወዳእታ እንታይ መመኸርካና ወይ እንታይ ልበዋ መመሓላለፍካ ንስድራ ቤታት እንዲ ሕጂ እንታይ ድብል ኣነ መብዛሕትኡ ግዜ እውን ኣሎ ኣብዚ ክሳይና ንጠቕሶ ኢና ኩሉ ግዜ እዞም ገበናት በደላት ስለምንታይ እዮም ድፍፀሙ እንተዳ ኢልና እቲ ማሕበራዊ ክብርታት ናይቲ ሕብረተሰብና ክቡሕጎ ከሎ እዩ ማዕበራዊ ክብርታት ኣለና ከምዚ ተሓጋጊዝካ ናይ ምንባር ዘይገንዘብካ ዘይምድላይ ከምዚኦም ዝኣመስሉ ሃብታም ኣብ ዝኾኑ ማሕበራዊ ክብርታት ኣለውና ዋላ መንፈሳዊ ክብርታት ከማ ንብሎም ንኣብነት ኣይስራቕ ዘይገንዘብካ ይትድለ ዘይሰበይትካ ይትድለ ርብሎም ንምራሓሎም ማለት እዩ ካብ ገዘና ክንዓቢ ከለና ወለድና ዝነጉርና ማለት እዩ ብዓብዪ ከ ኣብቲ ሕብረተሰብና እውን ልክዕ ከምኡ ዘነባብረና ሕጂ ካብኡ ክንወፅእ ከለና እዩ ኩሉ ነገር ዝመፅእ ምትላል መፅእ ምስስዐት ኣሳሰረ ስርቂ መፅእ ኣክንዲ ትራድኢኻን ገለንገለን ክትነብር ምባል ብሰንኪ ስስዕ ድፈጥሮ ኣብ ንብረት ኣብ ወለድኻ ዝገድፉልካ ንብረት ንንሕድካ ሓነበይ ትበሃል ኣሕዋት ንኣሕዋት ኣቦ ምስ ደቁ ኣደ ምስ ደቃ ቤት ፍርድን ገለን እዚ ኩሉ ድመፅእ ስለምንታይ እዩ እንተኢልና እቲ ማሕበራዊ ክብርታትና እቲ መንፈሳዊ ክብርታትና ካብኡ ስለ ንወፅ እዩ ስለዚ ነዚ ከዓ ስድራ ቤታት ነዚአን ክኩስኩሳ ዘለዎ መጀመርያ ድሕሪ ሓደ ሰብ ውላድካ ንኣብነት ደይ ገንዘቡ ሒዙ ድሕሪ መፅኡ ካበይ ካ ምፅኸያ ኪድ እታ ፀንሓትካ መለሳልሑ ዘይትብሎ ኮንካ ፅባሕ ንገዝ ቆልዓ እዚ ሰራቕ ክኸውን ዝዓበይ ዕድል ኣሎ ምክንያቱ ኣብ ገዝኡ እዩ ዝለምዳ መጀመርያ ኣብ ገዝኡ ድሓራይ ካብ ቦርሳ ናይ መማሃርቱ ድሓራይ ካብ ኣወፅኢ ከዓ እታ ስርቂ ኩሉ ግዜ ምንጭ ናይ ኢንካም ምዃና ፈሊጥዋ ኣሎ ኣብ መጨረሻ ከዓ ገዛውቲ ሰረቕ መካይን ሰረቕ ገለ ሰረቕ ማለት እዩ ሓሶት ከዓ ልክዕ ክማ ማለት እዩ ሓሳብ እንተኮይኑ ዳሕራይ ከዓ እንዳዓበየ ከዓ ሰበ ናቆት መታለሊ ኸውን ገለንገለንገለ ስለዚ ኩሎም እቶም ንሪኦም ሕብረተሰብ ድዕንዉ ንስድራ ቤታት ዘዕንዉ ኣብቲ ስድራ ስለ ዘይኮስኮስ እዩ ስለዚ ወለዲ እዚኦም ክገብሩ ዘለዎም ስድራ ቤታት ኣቦ ኣደ ቆልዓ ክወልዱ ከሎ ከመይ ገይሩ ክዕብዮኹም ዘለዎ እቲ ክገብሮ ዝግብኦ ክገብር ኣለዎ ካብቲ ክገብሮ ዝግብኦ እንተ ቦኺሩ የላ እንታ ስድራ ማለት እዩ ስለዚ ወለዲ ዝከኣለና ደቅና ምዕባይ እቲ ክንገብሮ ዝግባኣና ክንገብር ኣለና መጀመርያ ንሕና ስኒት ክልዎና ኣለዎ ሰብኣይን ሰበይትን ስኒት ክልዎም ኣለዎ ደቀቕቲ ነገራት ዝባእሶም እተልዩ ከዓ ይህን ምሂሎም በዓሎም ዝፈትሕዎን ደቆም ደይርእዎን ክኸውን ዝበለፀ ስለዚ ብከምዚ ድሕሪ ንበዓልና እቶም ስድራ ጥዑያት ኮይንና ተሓላሊና ንሕድና ፍቕሪ እንዳተላገዝና ንነብርቲ ኮይንና እቶም ደቅና ከዓ ናህና ፍቕሪ እንዳሰነቑ ስለ ዝነብሩ ጥዑያት ስድራ ቤት
ክንሃንፅግም ይብልና ማለት እዩ። ካፕቴን ብርሃነ ዘካርያስ ሞዳታስኪ አብዚ በጽሕካ ዘለ ደረጃ ንኽትበጽሕ ብኩሉ መዳይ ንዝተሓጋገዙኻ ኣጆኻ ኢሎም ሞራል ንዝሃቡኻ ሰባት ከተመስግኖም ዕድልክበካ ማለት እንታይ እቲ ከምዘበልካ እቲ ሞያታት ብኩሉ ናክልዮ ኒሕና በዚ በቲ ናቲ ናይተይ ስራሕ ናይ ፖሊሳዊ ሙያ በቲ ከዓ ናይ ስነ ጥበባዊ ሙያ ኣሎ ማለት እዩ። ስለዚ ሓፈሻዊ ኩሎም መሳርሕተይ እዚ ሽም ጠቂስካ ገለገለ ዘይኮነ ብሙሎም መጀመርያቶም ናይ ቀረባ መሳርሕትኻ ስራሕኻ ብዝተፈላለየ ምክንያት ክጎድል ከሎ ድምሉ ኢልካ ኣጆኻ ኣብ ስራሕ እዚ ክትበኩር የብልካን ኣለና ኢልካ ድብሉኻ መሳርሕትኻ ናይ ቀረባ መሳርሕትኻ ናይ ቀረባ ሓለፍትኻ ብዓብዩ ከዓ ኩሎም እቶም ኣብ ላዕሊ ዘለዉ ሓለፍተይ እዚኦም ብጣዕሚ የመስግኖም። ኣብቲ ስነ ጥበብ እውን ልክዕኹም ማለት እዩ። ኣብ ስነ ጥበብ እውን ኩሉ መምህርካ እዩ። ደራሲ ኣሎ፣ ዳይረክተር ኣሎ፣ ካሜራማን ኣሎ፣ ተዋሳዕቱ ኣለዉ ኩሎም እዚኦም ሓደ ግሩፕ ኮሌክቲቭ ስለ ዝኾነት ስራሕ ምዚኣቶም እውን ናይ ብሓቂ እንዳተመላላእኻ እቲ ዝጎደለካ እንዳመልኡልካ ክትዓቢ እንዳተባብዑኻ ክትሰርሕ ባይታ እንዳፈጥሩልካ ስለ ዝኾኑ ስለዚ ኣብ ኩሉ ማለት እዩ ኣብ ኩሉ ኣብቲ ስነ ጥበቦ ኣሎ ኣብቲ ናይ ህዝባዊ ርክባት ስራሕ ኣብቲ ፖሊሳዊ ስራሕ ኣብ ኩሉ ኩሎም ቶም መሳርሕተይ ብዓብኡ ከዓ ከም ብለካ ዘሎ ከዓ በዓልቲ ቤተይን ደቀይን ከዓ ኣካል ናዞም እዩ ማለት እዩ። ስለዚ ኩሎም እዚኦም ማእከል ናይቲ ኣነ ዝጓዓዘሉ ጉዕዞ እዮም ማለት እዩ። ስለዚ ንኩሎም ብጣዕሚ ክመስግኖም ደሊ ብቐንዱ ከዓ ስኻ ከዓ የሴፋ ከዓ ኣብ ከምዚ ዝኣመሰለ መደብ ንዓይ ፀዊዕኻ ጀማራይ ፈላሚ ብምግባር ጥራይ ዘይኮነ ሎጎ ናይታ መደብ እውን ንስድራና መሪፅካ ኣብዚ ተምፃና ከለካ ብጣዕሚ ብጣዕሚ የደመስግነካ ምስኡ ከዓ ትመሳርሕትካ ማለት እዩ። ሽሙ ይፈለጥ ክኾን ሰመረ ንሰመረ ከዓ እስኻ ንዓይ ክትፈጥረለይ ዝኽኣልካ ዝዕድል ሰመረ ንዓኻ ዕድል ስለዝፈጥረልካ እዩ። ስለዚ ኩሉ ተኣሳሲሩ ስለዝኾነ በዚ ኣጋጣሚ እውን ንሰመረ ብጣዕሚ ከመስግኖን ንትስራሕ ክዕብዮን ንሕና ከዓ ብዛዓቕምና ከዓ ምስኡ ተሓጋጊዝና ከዓ ንሳተፈሉ መንገዲ ተሊ ከዓ ንሕና ከዓ ኩሉ ነገር ክንገብር ከዓ በዚ ኣጋጣሚ ለወባይ ከመሓላልፍ ደሊ ራይ ካፕቴን ብርሃነ ዘካርያስ ብጣዕሚ እየ ዘመስግን። ስለዚ ወሓል ጥበብ ዝተሓወሶ ኣዘራርበካ ብጣዕሚ ብስም ሰማዕቲ የመስግነካ። ብምቕፃል ነዚ ቃል መጢቕ እዚ ፍቓደኛ ኮንካ እውን ናይ ብሓቂ ንስድራ ቤታዊ ሂወትካ ንናይ ስራሕ ሂወትካ ንካልኦት ኣብነት ንክኸውን መታን ከተካፍል ምብቃዕካ እውን ብጣዕሚ ከየመስገንኩ ክሓልፍ ኣይደልን። ኣብ መወዳእታ ተመክሮ ተኸፋፊልና ኢና ሂወትና ኣካይዳና ናብራና ነመሓይሽ ሞ ካባኻ ብዙሓት ሰባት ክመሃሩ ካባኻ ብዙሓት ሰባት ኣብነት ክወስዱ ሞ ሂወቶምን ናብሮኦምን ኣካይዶምን ድማ ክልውጡን ክዕብዩን ድማ ናይ ወትሩ ተስፋ እዩ። ኣብ ካልእ መደብ ክሳብ ንራኸብ ኣብ ፀፅቡቅ የራኸበና ይቐኒየለይ ይቐኒየለይ ሴፋ ንኻ ብጣዕሚ እየ ደመስግን። እምበኣር ከስ ዝኸበርኩምን ዝኸበርክንን ተኸታተልቲ መደብ ቤተሰብ ንጉዕዞ ሂወቱን ማሕበራዊ ናብርኡን ከምኡ ድማ ንማያኡን ኣመልኪትና ምስ ኣብነታዊ ስነ ጥበባዊ ጋዜጠኛን ፖሊስን ገዲም ተጋዳላይ ካፕቴን ብርሃነ ዘካርያስ ዝገበርናዮ ን4 ክፋላ ዘቕርብናልኩም ቃል ምሕትት ኣብዚ ተዛዚሙኣሎ። ካፕቴን ብርሃነ ዘካርያስ ዕድመና ተቐቢሉ ንዘቐረብናሉ ሕቶታት ምስ ተመክሮታቱ ኣተሓሒዙ ካብ ልቡ ምምላሱ ብስም ክብና መስገና ከዓ ካብዚ ዘቐረብናልኩም መደብ ብዙሕ ተማሂርኩምን ተሓጊዝኩምን ክትኮኑ ተስፋና ዓብዩ። ንካፕቴን ብርሃነ ብቕፅ ቴሌፎን 07-52-41-29 ረኺብኩም ርእቶኹም ክትህብዎን ከተተባብዕዎን ከም ትኽእሉ እናገለጽና ኸዓ ኣብ ዝቕፅል ቃል ምሕትት ኣግቢርና ክነቕርበልኩም ትደልዮም ሰባት ክትሕብሩና ንዕድመኩም። ክሳብ ሽዑ ግን ብኻልእ መደብ ክሳብ ንራኸብ ሰሰናይ ተመኒና ንፍለየኩም። ሰላም።